ቲቪ ኣብ ምክትታል ትርከቡ ክቡራትን ክቡራንን ከመይ ትውዕሉ? ንሎሚ ሰሉስ 3 ግንቦት ፍርቂ መዓልትን ፈረቓን ዝተዳለወ ዜናዊ መሰናዶና ሒዝናልኩም ቀሪብና ኣሎና። ምክትታልኩም ዝዕድም ለዋም ተኽለ። ፈለማ ኣርእስተ ዜና። ኣብ ከርመድ ንኡስ ዞባ ሓጋት ተሳታፍነት ኣብ መኣዲ ትምህርቲ ዝነኣድ ምዃኑ ተገሊጹ። ቤት ትምህርቲ ሓፈሻዊ ካልኣይ ደረጃ ቀይሕ ባሕሪ ንብሉጻት ተምሃሮን ኣብነታውያን መምህራንን ሸሊማ። ቤት ጽሕፈት ሕግን ስርዓትን ከተማ ጊንዳዕ ዕለቱ ዝወደቐ ሃለኽቲ ናይ ምውጋድ ስጉምቲ ወሲዱ። ኤውሮጳዊ ሕብረት ኣብ ልዕሊ ተወዳዳሪ ሩስያ እገዳ ንምውሳን ኣብ ዘካየዶ ኣኼባ ኣብ ምርድዳእ ኣይተበጽሐን። ቻይናን ደቡብ ኮርያን ምትፍናን ሓውሲ ደሴት ኮርያ ብዲፕሎማስያዊ ዘተ ንምፍታሕ ጻዕርታት ክዓዝዝ ተሰማሚዐን። ቀዳማይ ሚኒስተር ህንዲ ኣብ ጀርመን፣ ፈረንሳን ዴንማርክን ዑደት የካይድ ኣሎ። ኣብ ከርመድ ተሳትፎ ኣብ መኣዲ ትምህርቲ ንምዕዛዝ ስጉምቲ ክውሰድ መዘኻኸሪ ቀሪቡ። ወኪል ዒና ሰመረ እዮም ዘዳለዎ ዜናዊ ጸብጻብ ሻም ተወልደ ከቕርቦ እዩ። ኣብ ከርመድ ንኡስ ዞባ ሓጋዝ ተሳትፎ ኣብ መኣዲ ትምህርቲ ብሓፈሻ ናይ ደቂ ኣንስትዮ ድማ ብፍላይ ዝነኣድ ምዃኑ ክሳብቲ ዝለዓለ ደረጃ ንኽቕጽሉ ድማ ወለዲ ኣብ ምትብባዕ ደቆም ብዕቱብ ክሰርሑ መዘኻኸሪ ቀሪቡ። ርእሰ መምህር መባእታን ማእከላይን ደረጃ ቤት ትምህርቲ ከርመድ መምህር ሳህለ ሃብተጼን ንኤሪና ኣብ ዝሃቦ ሓበሬታ፣ ጎኒ ጎኒ ተሳታፍነት፣ ተገዳስነትን ተወዳዳርነትን ተምሃሮ እውን ልዑል ምዃኑ ብምግላጽ፣ ኣብ ማእከላይ ደረጃ ዝረአ ምቁራጽ ደቂ ኣንስትዮ ንምፍዋስ ስሉሳዊ ዝምድናታት ብምሕያል ስጉምቲ ከም ዝውሰድ ገሊጹ። ንመስርሕ ምምሃርን ምስትምሃርን ዓንቃጺ ኮይኑ ዝጸንሐ ዋሕዲ መምህራን ከም እተፈትሐ ዝሓበረ መምህር ሳህለ፣ እኹል መምሃሪ ክፍልታት ስለ ዘሎ፣ ናይ ካልኣይ ደረጃ ትምህርቲ ክኽፈትን ጸሓያዊ ጸዓት ክዋለድን ተላብዩ። ካልኣይ ደረጃ ክፍትሓልና ኣለዎ ኣብዚ ከባቢ ተባሂሉ ኣሎ። ምክንያቱ እኹላት ዓቕሚ ተምሃሮ ኣለውና። ዓቕሚ ተምሃሮና እንተ ደኣ ርኢና፣ ዓመታዊ ኣብ ሻሙናይ ክፍሊ ካብ 70 ክሳብ 110 እዩ ዝሃርም ዓመታዊ። እዚ እናሃለወ እዚ ቁጽሪ እዚ ግን፣ እዞም ተምሃሮ ንሓጋዝ ተሰዲዶም ክመሃሩ ይግበር ታሽዓይ ምስ ሓለፉ። እንተኾነ ግን እቶም ተምሃሮ ይቕጽልዎ የለውን። ወላ ኣዝዩ ንፉዕ እናረኣይዎ ከቋርጽዎ ጥራይ ይግደዱ። እዚ ከምዚ ሽግር ስለ ዘሎ ኣብታ ዓዲ ተተመሊሶም ዋላ እቶም ሻሙናይ ክፍሊ ብግቡእ ሃገራዊ መርመራ ወዲኦም ዝሓለፉ ተምሃሮ ናብታ ዓዲ ተመሊሶም ከምቶም ኣብ ሻሙናይ ክፍሊ ዝተረፉ ኮይኖም ይርከቡ ስለ ዘለዉ፣ ኣብቲ ከባቢ ዘሎ ኩነታት ትምህርቲ ቀጻልነቱ እናተቖጽየ ይኸይድ ስለ ዘሎ፣ ዝምልከቶ ኣካል ነዚ ተገንዚቡ ፍታሕ ክገብረልና፣ እኹል ክላሳት ኣለና፣ ንኻልኣይ ደረጃ ዝኸውን ዝኾነ ዝተፈላለየ ማተርያል እውን ሚኒስትሪ ትምህርቲ ቀሪቡ ስለ ዘሎ፣ ናይ ላቦራቶሪ ጉዳያት ኩሎም ዝተማእከሉን ዝተመደቡን እናሃለዉ፣ ፍቓድ ጥራሕ ተሪፍና ስለ ዘሎ፣ እዚ ፍቓድ እዚ እቲ ህዝቢ ክፍታሐሉ ከም ጠለቡ ንሕና በዚ ኣጋጣሚ ለበዋና ነቕርብ ኣለና። ንዓድታት ሸበቕ፣ ፍቓብሮት፣ ዓድ ሓማድ፣ ዓድ ኣረይ፣ ቃርዋት፣ ፈልሒቶ፣ ጉልድሚት፣ ዓድ ዑመር፣ ደምበ ዓዲ ጸጋይ፣ ጸሓፋን ከርመድን እተገልግል መባእታን ማእከላይን ደረጃ ቤት ትምህርቲ ከርመድ ኣብ 1999 ዝተሃንጸት ኮይና፣ ሎሚ ዓመት 250 ደቂ ኣንስትዮ ዝርከብኦም 723 ተምሃሮ ተቐቢላ ስርሓ ተሰላስል ከም ዘላ ሰነዳታ የነጽሩ። ኣብዘን ጠቕሰን ዝጸናሕና ዓድታት ነዊሕ ጉዕዞ ተጓዒዞም ዝመጹ ተምሃሮ ኣለዉና። ንኣብነት ካብ በዓል ቃርዋት ክንርእዮ ከለና ክሳብ 10 ኪሎ ሜትር ዝበጽሕ ቀዳማይ ክፍሊ ኣብኡ በጺሑ ኣድማዒ ኩነታት ተፈጺሙ ኢልካ ክትጠቕሶ ዝከኣል ኣይኮነን። ኣዝዩ ኣሸጋሪ ቦታ እዩ። ከም መምርሒ ናይ ሚኒስትሪ ትምህርቲ ሓደ ኣብ ቀዳማይ ክፍሊ ዝመሃር ተምሃራይሲ እንተበዝሐስ ልዕሊ 3 ኪሎ ሜትር ክኸይድ ዝከኣል ኣይኮነን። ኣብ ብቕዓት ትምህርቲ ሽግር ይፈጥሩልካ፣ ምቁራጽ ይበዝሕ፣ ብሰንኪ ራሕቂ ዓድታት ማለት እዩ። ስለዚ ሚኒስትሪ ትምህርቲ ዝከኣል እንተ ደኣ ኮይኑ እንታይ ክገብር ንመርጽ ንሕና? እቲ ምጥርናፍ ዓድታት ብዓቢኡ ንዝምልከቶ ኣካል ይምልከት። ሚኒስትሪ ትምህርቲ ብወገኑ ክገብሮ ዘለዎ ነገር እንተ ደኣ ሃልዩ ግን፣ ነዚአን ከምዚአን እንዳመሰላ ዓድታት ብፍላይ ብዝሕ ኢለን ብቁጽሪ ኣብ ሓደ ከባቢ ዝርከባ እንድሕሪ ኮይነን፣ ንዐን ዝምልከት ናይ መባእታ ደረጃ ዕድል ከፊትለን፣ ኣካላዊ ብቕዓት እናጥረዩ እቶም ተምሃሮ ናብዚ ንብሎ ዘለናዮ ቤት ትምህርቲ ናይ ማእከላይ ደረጃ ትምህርቶም ከጸናቕቑ ይግባእ ኢልና ንሓስብ ንሕና። ቤት ትምህርቲ ካልኣይ ደረጃ ቀይሕ ባሕሪ ኣብ ሃገራዊ መርመራ ዓመተ ትምህርቲ 2019-2020 ከምኡውን 2020-2021 ልዑል ነጥቢ ንዘመዝገቡ ብሉጻት ተምሃሮ 12 ክፍሊ ሸሊማ። ወኪል ሬና ዳንኤል ወልዱ ንዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ኣብ ከተማ ኣስመራ ትርከብ ቤት ትምህርቲ ሓፈሻዊ ካልኣይ ደረጃ ቀይሕ ባሕሪ ኣብ ሃገራዊ መርመራ 12 ክፍሊ ካብ 3 ክሳብ 4 ሙሉእ ነጥቢ ንዘምጽኡ 67 ደቂ ኣንስትዮ ዝርከብኦም 146 ተምሃሮ ኣባላት መበል 33 34 ዙርያ ሃገራዊ ኣገልግሎት ሸሊማ። ብ1 ጉንበት ኣብ ዝተኻየደ ስነ ስርዓት ርእሰ መምህር እታ ቤት ትምህርቲ መምህር ወርሽ ኪዳነ እቲ ናይ ምሽላም መደብ ኣብ መንጎ ተምሃሮ ናይ ተወዳዳርነት መንፈስ ንምዕባይን ኣብ ቀጻሊ ትምህርቶም ናህሪ ንምውሳኽን ኣብ መንጎ መምህራንን ሰራሕተኛታትን ድማ ቅዱስ ቅንኢ ንምፍጣር ዝዓለመ ምዃኑ ገሊጹ። ሓላፊ ጨንፈር ሚኒስትሪ ትምህርቲ ዞባ ማእከል መምህር በላይ ሃብተጋብር ብወገኑ ንኣገዳስነት እቲ መደብ ብምጥቃስ ተምሃሮ ግዜኦም ብግቡእ ተጠቒሞም ንዝበረኸ ዓወት ክጽዕሩን ካብ ኣሉታዊ ጽልዋ መዘና ርሒቖም ራእይኦም ዓቂቦም ዕዉታት ክኾኑን መምህራን ድማ ንዘለዎም ረዚን ሓላፍነት ተገንዚቦም ብቑዓት ተምሃሮ ንምፍራይ ብዝሓየለ ክጽዕቱ ኣተሓሳሲቡ። ተምሃሮ ብግዲኦም እዚ ዓወት ናቶም ጥራይ ዘይኮነ ናይቶም ናብዚ ደረጃ እዚ ንኽበጽሑ ዝጸዓሩ ወለድን መምህራንን እውን ምዃኑ ጠቒሶም ሽልማት ምሃብ ንዝያዳ ጻዕሪ ዘተባብዕ ስለ ዝኾነ ቀጻልነት ክህልዎ ተላብዮም። እዚ ናይ ሎም መዓልቲ ሽልማት ንዓይ ኣዝዩ ዓቢ ምትብባዕ እዩ ዘለዎ። ምኽንያቱ ኣብ ስርሐይ፣ ኣብ ትምህርተይ፣ ሕጂ እኳ ኣብ ትምህርተይ እየ ዘለኹ፣ ኣብ ኩሉ እቲ ንብሕጂ ኣቺቭ ክገብሮ ደልየ ዘለኹ መደበይ እውን ኣዝዩ ዘተባብዓኒ። ማለት ልዕሊ ስኮር ንኸምጽእ፣ ስኮር ኣምጽኤ ኣብ ሓምሻይ ዓመት ከኣ ብዲስቲንክሽን ከምዚኣ መዳልያ ንኽወስድ የተባብዓኒ ማለት እዩ። ኩሉ ግዜ ሓደ ሰብ ኣብ ዝጓዓዞ ናይ ትምህርቲ ህይወት መተባብዒ የገድሶ እዩ። ስለዚ በዚ ሎማዓንቲ ቤት ትምህርትና ዝሰርዖ ዓቢ መደብ ኣነ ንብሕጂ ዝጽበየኒ ዘሎ ዝበለጸ ዕድላት ናይ ትምህርቲ ዝበለጸ ነጥቢ ኣምጽኤ ዝያዳ ክሕይል ካብ ዝገብሩኒ ሓደ መተባብዒ ክሳዕ ዝኾነ እዚ ዓቢ ሓገዝ ኣለዎ ኢለ ይሓስብ። እቶም ተምሃሮስ እቲ ናይ ብሓቂ ዕላማ ናይ ትምህርቲ ፈሊጦም ክጽዕሩ እንድሕር ኮይኖምሲ ነዚ ካብ ንእሽነቶም ዝምልምሎም ብዓቢኡ እቲ ብገዝኦም ኮይኑ ዝኣልዮም ወላዲኦም እዩ። ከምኡ ኸዓ ኣብ ትምህርቲ ንነጥቢ ወይ ንኻልእ ንግዜያዊ ጥቕምታት ጥራሕ ዘይኮነስ ንመጻኢ ከም ሓደ ዓቢ ዕላማ ሒዞም ኣብ ትምህርቲ ክጸቕጡ ዝገብሮም ከኣ እቲ ኣብ ትምህርቲ ኮይኑ ኣካዳሚያዊ ወላ እውን ሳይኮሎጂካዊ ትምህርቲ ዝህቦም መምህሮም እዩ ማለት እዩ። ስለዚ መምህርን ወላድን ንሓደ ተምሃራይ ኣብ መንገዱ ኣብ ምምእዛን ዓቢ ተራ ስለ ዘለዎም ከም ሓደ ዓቢ ረቋሒ ወይ ኤጀንትስ ክንገልጾም ንኽእል ኢና ማለት እዩ። ኣብቲ ኣጋጣሚ 40 ብሉጻት ተምሃሮ ታሽዓይ ክሳብ 11 ክፍሊ፣ ከምኡውን ኣብነታውያን መምህራን፣ ሰራሕተኛታትን ወለድን እውን ተሸሊሞም። ብኻልእ ወገን፣ ናይ መባእታ፣ ማእከላይን ካልኣይን ደረጃ ቤት ትምህርቲ ደንበ ሰምበል ብደገፍ ኮም ብ2.4 ሚልዮን ናቕፋ ዝሰርሓቶ፣ ኣብ መስርሕ ምምሃርን ምስትምሃርን እወታዊ ተራ ዝገብር ሰለስተ ሓደስቲ ክፍልታት ኣመሪቓ። ኣብቲ ዝተኻየደ ስነ ስርዓት፣ ኣቦ ወንበር ኮሚተ ወለዲ ኣቶ ሚካኤል ነጋሽ፣ እቲ ኣብ 1273 ትርብዒት ሜትሮ ዝተሃንጸ ሓደስቲ ክፍልታት ንዝጸንሐ ጽበት ቤተ ፈተነን ኦድዮ ቪዥዋልን ዝፈትሕ ምዃኑ ሓቢሩ። ሓላፊ ካልኣይ ደረጃ ኣብያተ ትምህርቲ ዞባ ማእከል መምህር ዮሃንስ ሰሎሞን ብወገኑ፣ ተምሃሮ ንኣገዳስነት ናይቲ ዝተዋደደ ቤተ ፈተነን ኦድዮ ቪዥዋልን ኣብ መስርሕ ትምህርቲ ተገንዚቦም ብግቡእ ክጥቀሙሉ ተላብዩ። ቤት ጽሕፈት ሕግን ስርዓትን ከተማ ጊንዳዕ ኣብ ወርሒ ሚያዝያ 2022 ኣብ ትካላት ንግዲ ብዝገበሮ ተፍትሽ ዝረኸቦ ናይ ተጠቃምነት ዕለቱ ዝወደቐ ሃለኽቲ ዝምልከቶም ኣካላት ኣብ ዝተረኽብሉ ኣቃጺሉ። እቲ ቤት ጽሕፈት ኣብ 260 ትካላት ንግዲ ብዘካየዶ ናይ ምቁጽጻር ስራሕ ዝረኸቦ ዕለቱ ዘሕለፈ ንብረት፣ ጸባ፣ ሳልሳ፣ ጥሕንያ፣ ልስሉስ መስተ፣ ማስቲካ፣ ከምኡውን ናይ ሰብን ጥሪትን መድሃኒት የጠቓልል። ናይ ተጠቃምነት ዕለቱ ዝወደቐ ሃለኽቲ ምሻጥን ምሓዝን ብሕጊ ከም ዘሕትት ዝሓበረ ሓላፊ ሕግን ስርዓትን ከተማ ጊንዳዕ ኣቶ መሓመድ ኣማን ስዒድ፣ እቲ ንብረት ሒዘን ዝተረኽባ ንግዳዊ ትካላት ምስ ከቢድ መጠንቀቕታ ብገንዘብ ከም እተቐጽዓ ሓቢሩ። ወነንቲ ትካላት ንግዲ፣ ሳዕቤናት ግዜኡ ዘሕለፈ ሃለኽቲ ተገንዚቦም ኣብ ዘካየድዎ ንጥፈታት ጥንቃቐ ክገብሩ ዘዘኻኸረ ኣቶ መሓመድ ኣማን፣ እቲ ቤት ጽሕፈት ብዝገብሮ ቀጻሊ ምክትታል ክሳብ ምዕሻግን ምስራዝ ፍቓድ ንግድን ዝኸይድ ስጉምቲ ከም ዝወስድ ኣነጺሩ። ሓላፊ ህዝባዊ ጥዕና ንኡስ ዞባ ጊንዳዕ መንእሰይ ዳዊት ኪዳነ ብግድኡ፣ ናይ ተጠቃምነት ግዜኡ ዝወደቐ ሃለኽቲ ክሳብ ሞት ዘብጽሕ ሳዕቤናት ስለ ዘለዎ፣ ወነንቲ ትካላት ካብ ምሻጡ ክቑጠቡ፣ ተገልገልቲ እውን ዕለቱ ኣረጋጊጾም ክዕድጉ ተላብዩ። ዝስዕብ ኣህጉራዊ ዜና ምክትታል ክትቅጽሉ ደጊምና ብኽብሪ ንዕድም። ኣብ ዜናታት ወጻኢ ምስ እንሰግር፣ ኣባል ሃገራት ኤውሮጳዊ ሕብረት ብጉዳይ ኲናት ዩክሬን ኣብ ልዕሊ እታው ነዳዲ ሩስያ እገዳ ንምውሳን ኣብ ዘካየዶ ናይ ደረጃ ሚኒስተራት ጸዓት ኣኼባ ኣብ ምርድዳእ ከም ዘይበጽሓ ተገሊጹ። ኣብቲ ትማሊ 2 ግንቦት ኣብ ከተማ ብራስለስ ዝተኻየደ ኣኼባ፣ ካብ ሩስያ ኣብ ዝግበር እታው ነዳዲ ዝምርኮሳ ሃንጋሪን ስሎቫኪያን ዝርከበን ሃገራት እቲ ዝቐረበ እማመ ከም እተቓወምኦ ተሓቢሩ። ኤውሮጳዊ ሕብረት ብሓፈሻዊ ገምጋም ልዕሊ 26 ሚእታዊት ናይ ነዳዲ ጠለቡ ካብ ሩስያ ብዝግበር እታው ከም ዘማልእ ዝገልጹ ጸብጻባት፣ እቲ መጠን ግን ኣብ ሃንጋሪ 58 ሚእታዊት፣ ኣብ ስሎቫኪያ ድማ 96 ሚእታዊት ከም ዝበጽሕ የነጽሩ። ኣብ ዝሓለፈ ዓመት 35 ሚእታዊት ካብ ናይ ነዳዲ ጠለባት ካብ ሩስያ ኣብ ዝግበር እታው ዝምርኮስ ዝነበረ ጀርመን፣ ኣብዚ እዋን ናብ 12 ሚእታዊት ኣጉዲላቶ እኳ እንተላ፣ ብዘተኣማምን ምንጪ ንምትክኡ ግን ግዜ ክወስደላ ከም ዝኽእል እዩ ዝሕበር። ሩስያ ናይ ነዳድን ባህርያዊ ጋዝን ፍርያታ ንምዕንቃጽ ስጉምቲ ምስ ዝውሰድ፣ ናብ ሃገራት ኤውሮጳ ክትገብሮ ንዝጸንሐት ሰደድ ባህርያዊ ጋዝ ከተቋርጾ ምዃና እያ ኣጠንቂቓ ዘላ። መንግስቲ ሩስያ፣ ተጻባእቲ ሃገራት ዝገብርኦ ሸመተ ባህርያዊ ጋዝ ብባጤራ ሃገሩ ማለት ሩብል ክኸውን ምውሳኑ ይዝከር። ሃገራት ኤውሮጳ ኣብ ልዕሊ እታው ነዳዲ ሩስያ ተወሳኺ እገዳ ምስ ዘንብራ፣ ምትፍናን ሩስያን ሃገራት ምዕራብን ክውስኽ ከም ዝኽእል እዩ ዝግለጽ ዘሎ። ቻይናን ደቡብ ኮርያን ብኣሰካፊ ደረጃ ዓሪጉ ከም ዘሎ ዝግለጽ ምትፍናን ሓውሲ ደሴት ኮርያ ብዲፕሎማስያዊ ዘተ ንኽፍታሕ ዝካየድ ጻዕሪ ክዓዝዝ ከም እተሰማምዓ ተቓሊሑ። እዚ ዝተገልጸ፣ ላዕለዋይ ተጸዋዒ መንግስቲ ቻይና ኣብ ጉዳይ ሓውሲ ደሴት ኮርያ ሎሚ 3 ግንቦት ኣብ ከተማ ሶል ምስ ደቡብ ኮርያ መዘንኡ ኣብ ዘካየዶ ርክብ እዩ። እቶም ዲፕሎማሰኛታት ኣብ ዘተኦም ቀንዲ ጠንቂ ናይቲ ምትፍናን ብምልላይ፣ ብሰላማዊ ዲፕሎማስያዊ ዘተ ንምፍትሑ ኣብ ዘኽእል ነጥብታት ኣተኲሮም ከም እተመያየጡ ብምግላጽ፣ ምትፍናን ሓውሲ ደሴት ኮርያ ዘላቒ መፍትሒ ንኽረክብ፣ ቻይናን ደቡብ ኮርያን ሓበራዊ ጻዕረን ከሐይላ ኣብ ምርድዳእ ከም እተበጽሐ ኣፍሊጦም። ቻይና ኣስታት 70 ዓመታት ኣቑጺሩ ዘሎ ቅልውላው ሓውሲ ደሴት ኮርያ ብቐጥታዊ ልዝብ ክልቲኤን ኮርያታት ጥራይ ክፍታሕ ከም ዝኽእል ብምግላጽ፣ ዝግበር ግዳማዊ ምትእትታው ቀንዲ ጠንቂ ናይቲ ሽግር ምዃኑ እያ እትሕብር። ቀዳማይ ሚኒስተር ህንዲ ናሬንድራ ሞዲ ኣብ ጀርመን፣ ፈረንሳን ዴንማርክን ዑደት ንምግባር ትማሊ 2 ግንቦት ጀርመን ኣትዩ። ቀዳማይ ሚኒስተር ሞዲ ድሮ ምስ ሰብ መዚ መንግስቲ ጀርመን ኦላፍ ሾልዝ ተራኺቡ፣ ኣብ ክልተኣዊን ዓለማውን ዛዕባታት ከም እተዘራረበ ተገሊጹ። ኣብቲ ርክብ፣ ኲናት ዩክሬን ቀንዲ ኣጀንዳ ምንባሩ ክፍለጥ ተኻኢሉ ኣሎ። ሃገራት ኤውሮጳ፣ ህንዲ ብጉዳይ ዩክሬን ንሩስያ ክትኩንን ሓያል ዲፕሎማሰኛታት ጻዕሪ የካይዳ ከም ዘለዋ ይፍለጥ። ቀዳማይ ሚኒስተር ሞዲ ሎሚ ዑደቱ ናብ ፈረንሳ ብምቕጻል፣ ኣማስያኡ ምስ ፕሬዚደንት ኢማኑዌል ማክሮን ርክብ ከም ዘካይድ ተሓቢሩ። እዚ ከምዚ ኢሉ እንከሎ፣ ቀዳማይ ሚኒስተር ሞዲ ኣብ ዴንማርክ ኣብ ዝቃናዕ ዋዕላ ህንድን ኣባል ሃገራት ኖርዲክን ክሳተፍ ምዃኑ ተገሊጹ። ጸጥታዊ ኩነታት ዒራቕ ብሓፈሻ፣ ርእሰ ምምሕዳር ኩርዲስታን ድማ ብፍላይ እናንቆልቆለ ይመጽእ ከም ዘሎ ጸብጻባት ሓቢሮም። ጠንቂ ናይቲ ተርእዮ በብእዋኑ ኣብታ ርእሰ ምምሕዳር ዝካየድ ዘሎ መጥቃዕትታት ምዃኑ ዝጠቐሱ እቶም ጸብጻባት፣ ብ1 ግንቦት እውን መጥቃዕቲ ሚሳይል ከም እተፈጸመላ ኣረዲኦም። ብመሰረት እቶም ጸብጻባት፣ ኣብ ከተማ ኤርቢል ብውሕዱ ሽዱሽተ ሚሳይላት ከም እተተኮሰን ንዋታዊ ዕንወት ከም ዝወረደን ተፈሊጡ ኣሎ። በቲ መጥቃዕቲ ኣብ ርእሰ ምምሕዳር ኩርዲስታን ኣብ ልዕሊ ዝርከብ መጻረይ ነዳዲ እውን ከፊላዊ ዕንወት ከም ዝወረደ ተገሊጹ። ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ኢራን ኣብታ ርእሰ ምምሕዳር ከም ዘሎ ኣብ ልዕሊ እትገልጾ መደብራት ስለያ እስራኤል መጥቃዕትታት ክተካይድ ምጽንሓ ዝዝከር እዩ። ሓለዋ ሰውራ ኢራን፣ መንግስቲ ዒራቕ ነቲ መደበራት ኣብ ዝቐልጠፈ እዋን ክኣልዮ እንተዘየለ ግና፣ ተወሳኺ መጥቃዕቲ ከካይድ ከም ዝኽእል እዩ ዘጠንቅቕ ዘሎ። እቲ ስለያዊ መደበራት ጸጥታዊ ስግኣት ከም ዝፈጥረላ እያ ኢራን ብተደጋጋሚ ክትሕብር ጸኒሓ። ኣብ ህንዲ ኣብ መእከቢ ጓሓፍ ከተማ ኒው ደልሂ ብ26 ሚያዝያ ዝተኸስተ ሓደጋ ባርዕ ኣብ ትሕቲ ቁጽጽር ንምውዓል ዝተገብረ ጻዕሪ ዛጊት ስለ ዘይተዓወተ፣ መንግስቲ ቅልጡፍ ስጉምቲ ክወስድ ዝግበር ጻውዒት ከም ዝሓየለ ተገሊጹ። እቲ ባርዕ ዝፈጥሮ ዒቅታ ትኪ ንሰፊሕ ክፋልታ ከተማ ዓብሊኹ ከም ዘሎ ዝሕብሩ ጸብጻባት፣ እቲ ብከላ ብዝፈጥሮ ጥዕናዊ ስግኣት ሓያሎ ኣብያተ ትምህርቲ ስራሐን ከቋርጻ ተገዲደን ከም ዘለዋ ኣረዲኦም። እዚ ባርዕ ዝፈጥሮ ብከላ ኣብታ ከተማ ተኸሲቱ ምስ ዝቐነየ ማዕበላዊ ዋዒ ተደሚሩ ንዕለታዊ ንጥፈታት ነበርቲ ብኣሉታ ጸልይዎ ከም ዝርከብ ማዕከናት ዜና ህንዲ የቃልሓ ኣለዋ። ኣብ ኒው ደልሂ ኣስታት 44 ዲግሪ ሴንቲግሬድ ሙቐት ክምዝገብ ከም ዝኽእል ዝእምቱ ጸብጻባት ሜትሮሎጂ፣ እቲ ተፈጢሩ ዘሎ ጸገማት ከይዛይድ ከም ዘስግእ ብምሕባር፣ ዜጋታት ኣብ ዕለታዊ ምንቅስቓሳቶም ጥንቃቐ ከዘውትሩ ጸዊዖም። ነዚ ዕለት ዜና ቅድሚ ምዝዛምና ኣርእስታቱ ከነዘኻኽረኩም። ኣብ ከርመድ ንኡስ ዞባ ሓጋዝ ተሳታፍነት ኣብ መኣዲ ትምህርቲ ዝነኣድ ምዃኑ ተገሊጹ። ቤት ትምህርቲ ሓፈሻዊ ካልኣይ ደረጃ ቀይሕ ባሕሪ ንብሉጻት ተምሃሮን ኣብነታውያን መምህራንን ሸሊማ። ቤት ጽሕፈት ሕግን ስርዓትን ከተማ ጊንዳዕ ዕለቱ ዝወደቐ ሃለኽቲ ናይ ምውጋድ ስጉምቲ ወሲዱ። ኤውሮጳዊ ሕብረት ኣብ ልዕሊ እታው ነዳዲ ሩስያ እገዳ ንምውሳን ኣብ ዘካየዶ ኣኼባ ኣብ ምርድዳእ ኣይተበጽሐን። ቻይናን ደቡብ ኮርያን ምትፍናን ሓውሲ ደሴት ኮርያ ብዲፕሎማስያዊ ዘተ ንምፍታሕ ጻዕርታት ክዓዝዝ ተሰማሚዐን። ቀዳማይ ሚኒስተር ህንዲ ኣብ ጀርመን፣ ፈረንሳን ዴንማርክን ዑደት የካይድ ኣሎ። ሓፈሻዊ ዜና ኣብዚ ይዛዘም። ምስ ተረፍ መደባትና ንሓድገኩም። ብወገንና ብሩኽ መዓልቲ።